ሰላም። ናይ ሎሚ ነጋሪት መእተዊ የብላ፣ ቁጽሪ የብላ። እታ ፍልጥቲ ዓመታዊ እንገብራ ፍልይ ዝበለት ሕታም እያ፣ ጻውዒት እያ። ሰናይ ምክትታል። ቅድሚ ቁሩብ መዓልታት ሓደ ሰብ ሳልሕ ምእንቲ ሳናቲም ዩቱብ ክእክብ ዝኾነ ነገር ይገብር እዩ ይብል። ስለዚ እዚ ኩሉ ዓመታት ዝጽዕሮ ዝነበርኩ ሳናቲም ናይ ዩቱብ ክእክብ እየ እዩ። እንተሓሰብካሉ ግን ኣብ ሙሉእ ዓለም ዝዛረብ ሰብ ይኽፈል፣ ዝጽሕፍ ሰብ ይኽፈል፣ ዝሓስብ ሰብ ይኽፈል፣ ዘማኽር ሰብ ይኽፈል። ኣባና ግን እዚ ኩሉ ነውሪ እዩ። እዚ ኣተሓሳስባ እዚ ኣብቲ መሃይምነት ዝዕብልሎ ሃገራት ዝውቱር እዩ። ካብዛ ዩቱብ ሚልዮን ዶላር ኣብ ወርሒ እንተገበርኩስ እንታይ ሸጊርዎ? እንታይ እዩ ጸገሙ? እቶም ኣብ ህግደፍ ኣብ ቴሌቪዥንን ኣብ ጋዜጣታትን ዝሰርሑ ይኽፈሉ ዶ ኣይክፈሉን? ንዕኦም ኣይሓተሎምን እዩ። ዝኾነ ትካል ናይ ዜና ዝገብር፣ ቴሌቪዥን ዝገብር፣ ዋላ ጋዜጣ ዝሕትም ይሸይጥ፣ እቶት ይረክብ፣ እንቲ ረብሓ ኢሉ ስለ ዝምስርቶ። እቲ ፍልልይ ኣብ መንጎናን ኣብ መንጎኦምን ዘሎ እምበኣር እንታይ እዩ? ገሊኡ ንረብሓ እዩ፣ ገሊኡ ከዓኒ ብወለንታ ዝስራሕ ስራሕ እዩ። እሞ ንበል ሓደ ጸሓፋይስ መጽሓፍቲ ጽሒፉ በዚ ሶሻል ሚድያ ገይሩ ዘርጊሑ እንተሸጦ እንታይ እታ ጌጋ? ደራፋይ ወይ ዝኾነ ኣርቲስት እቲ ውጽኢቱ ስእሊ ኮይኑ፣ ደርፊ ኮይኑ፣ ሙዚቃ ገለመለ ኣብ ሶሻል ሚድያ ዘርጊሑ እንተሸጦ ገንዘብ እንተገበረ እንታይ እቲ ጸገም? ይፍጠረሎም ኢልና ጽቡቕ ክንምነየሎምን ክንሕግዞም ደይኮነን ዝግባእ? በዚ ናትና ኮንቴክስት ከኣ ኣንጻር ዕብለላን ወጽዓን ዝግበር ዘሎ ቃልሲ፣ እቶም ንዛረብ ዘለና ሰባት፣ እቶም ግዜና ነጥፍእ ዘለና፣ ምስጋና ይትረፍ፣ ጥዑም ዘረባ ይትረፍ፣ እቲ ጸርፍን እቲ ምውራድን እንታይ ኣምጽኦ? ግን ንኣምላኽ ዘየመስግን ሰብ ከኣ ንሰብ ከመስግን ኣይክእልን እዩ። መን ላ የሽኩር ላህ ላ የሽኩር ልበሸር። እቶም ዓያሹ ግን መሳርፍ ከም ዘሎ ከማን ኣይፈልጡን እዮም። እንተፈሊጦም ከኣኒ ከኣልዎ ኣይ ባዕልኹም እንዲኹም ኣቲኹሞ እዮም ዝብሉ። ኣፍና ብዝሃበና እዞም ፖለቲካዊ ውድባትን ምንቅስቓሳትን ገለ ኣየፍርዩን እዮም፣ ውዳቤ የብሎምን ኢልና ኩሉ ግዜ ኢና ነማርር። ግን ዘይንፈልጦ ነገር ኣሎ። ኤርትራውያን ብጣዕሚ ውድባት ኢና። ብርቱዕ ውዳቤታት ከማን ኣለና። ዘሕዝን ግን እቲ ውዳቤታትና ኣብ ኣውራጃ፣ ኣብ ናይ ዓዲ ከምኡታት ኮይኑ ኣብ ሃገራዊ ምውዳብ ድኹማት ኢና። እቲ ሃገራዊ ውዳቤ እኮ ካብቲ ህዝቢ እዩ ዝኸውን፣ ንበይንኻ ትገብሮ ነገር የለን። እቲ ህዝቢ ግን ኣብ ካልእ ነገራት እንድሕሪ ተጎጃጂሉ እቲ ውዳቤ ክመጽእ ኣይክእልን እዩ። ብኡ ኢና ድኹማት ዘለና። እሞ ነዘን ውድባት ክንሓምየን ከለና፣ ዲፕሎማሲ ዘይገብሩ፣ ገለ ዘይገብሩ ክንብል ከለና፣ ዲፕሎማሲ ክትገብር ብዙሕ መገሻ ኣለዎ። ናይ ሆቴል ወጻኢ የድልየካ፣ ካልእ መሳርፍ እውን የድልየካ። እዚ መሳርፍ ካበይ እዩ ክዕጾ እቲ በዓል ብርኪ ወስ እንተዘይበለ? እዞም ኣብ ውድባት ዝቃለሱ ዘለዉ ሰባት ስድረኦም ኣንቢሮም፣ ነፍሶም ኣንቢሮም፣ እንደገና ከኣ ናይ ትኬትን ናይ ወፈር ናይ ውድባትን ካብ ጅቦኦም ከውጽኡ ድዮም ዝድለዩ ዘለዉ? እቲ ቁጽሪ ውሑድ ኮይኑ ደኣ እምበር፣ እቶም ብሃገሮም ጥራሕ ዝግደሱ፣ እቶም ብመሰል ዜጋ ዝግደሱ፣ እቶም ምእንቲ ፍትሒ ብሓቂ ዝሓምቡ ሰባት ኣለዉ። ዕድመ ይሃቦም። ውሑዳት ክነሶም ንሶም እዮም ደው ኣቢሎሞ ዘለዉ። ንሕና ኣብ ዓዋተን ኣብ ነጋሪትን እቲ መሳሪፍና መዚንና ኣብ ዓመት ብዝተሓተ 12,000 ሲ ብደሓን ከስርሐና ክእል ኢልና ገሚትና ንዑ ኢና ንሓትት። ዓመት ዓመት ብዙሕ ጌርና ኣለና ሕጂ። ግን እታ 12 መሊኣ ኣይትፈልጥን እያ። ኩሉ ግዜ ጎደሎ ኣለዋ። እቲ ጎደሎ ካበይ ይምላእ? ካብ ክሬዲት ካርድ ይምላእ። መን ይኸፍሎ? ንሕና ንኸፍሎ። ጾር። እዚ ዘይፈልጦ ሰብ ብዙሕ እዩ። ደሓር ከኣ ሓደ ከምዚ ወጠጦ ይመጽእ፣ ሰናቲም ናይ ዩቱብ ትእክቡ ኣለኹም ይብል። ደሓን ብዛዕባ እቲ ሰናቲም ናይ ዩቱብ ከማን ክንብለኩም እዩ። ኣነ ሕጂ ካብ ነጋሪት ሚልዮን ዶላር እንተ እትየ ወርሒ ወርሒ፣ እንታይ እዩ ጸገሙ እዚ ሰብ እዚ? ቅንኢ፣ ምሕሳድ፣ እዚ ብወለንታ ዝገብሮ ዘለኹ ኣብ ካልኣይ ከይደ ሰሪሐ እንተዝኸውንሲ ክንደይ ምረኸብኩ ኢሉ ይግምት። መሃይም ሰብ ግን ቃላት ከይሓሰበሉ ስቕ ኢሉ እዩ ዝተፍኦ። ድሕሪኡ ኸዓ ሓደ ጥዑም ሰብ እንታይ ይብለኒ፣ ደሓን ኣጆኻ፣ እዚ ዝብልዎ ዘለዉ ዘረባታት ኣይትገደሰሉ፣ 205 ነጋሪት እኮ ኢና በጺሕና ይብለኒ። ሓቁ የኹርዓኒ፣ ኣነ እውን 205 ክሳብ ሕጂ ደው ከይበልኩ ዝቐጸልኩዎ ደስ ይብለኒ። ኣብ ቅድሚኡ እውን ኣብቲ ታሪኸይ ዓዋተ እውን 20 ገለን ዓመት ኣገልጊለ እየ፣ የኹርዓኒ። ግን እዚ ብዙሕ ሰብ ዝሽገረሉ ኣሎ እንድዩ፣ ከምዚ መዓት ገንዘብ ዝመጽእ ገለ ኮይኑ ይስምዖ እንድዩ። ሕጂስ ካብ ዩቱብ ክንደይ እዩ ዝርከብ? ብዛዕባኡ ክገልጸልኩም ምእንቲ ሰብ ካብ ኣፍልጦ ተላዒሉ ክዛረብ ምእንቲ ዝመጽእ ዘሎ ግዜ። ቁጽሪ 1፣ ዩቱብ ብ1,000 ቪውስ እዩ ዝቑጸር። 10,000 ቪውስ እንተለካ ናይ 10,000 ኢኻ ትወስድ። እዚ እቲ መሰረታዊ ነገር እዩ። ን1,000 ቪው ካብ 2 ቅርሽን ፈረቓን 3 ቅርሺ ክሳብ 6 ቅርሺ ይበጽሕ እዩ። ኣብቲ ጽቡቕ ፕሮግራማት ዘሎ ወይ ብዙሕ ሰብ ዝርእዮ እንድሕር ተረኺቡ ክሳብ 6 ቅርሺ ይበጽሕ እዩ። ካብኡ ንላዕሊ እውን ይበጽሕ እዩ፣ ግን ሳሕቲ እዩ። ክልተ፣ ዋጋ ናይ 1,000 ዝውሰን ከኣኒ እታ ቻነል ኣበይ ዓዲ ኣላ፣ እቲ ትዛረበሉ ቋንቋ እንታይ ቋንቋ እዩ፣ እቶም በዚ ቋንቋ እዚ ዝዛረቡን ክርእዩ ዝመጹን ክንደይ እዮም ብዝሖም ኣብ ዓለም፣ እዚ እዩ ዝጽብጸብ። ኣብ ኢትዮጵያ ሕጂ ንኣብነት 1,000 ሰብ እንተሪኦማ 2 ቅርሽን ፈረቓን መጻካ ኸውን ናይዞም 1,000 ሰባት እዚኣቶም። ሳልሳይ፣ ዝኾነ ቻነል፣ እዚ ኩሉ ኣማኢት ኣሽሓት ሚልዮናት ቻነላት ትርእይዎ ዘለኹም ኣብ ጨረታ እዩ ዝወርድ። ኣድቨርታይዝመንት ስሎት ኣብዘን ቻነላት ዝገዝኡ እንታይ ዓይነት ፕሮግራም ከም ዘሎ፣ ናበይ ከም ዝበጽሓ፣ መን መን እዩ ዝርእየን፣ እዚ ኩሉ ኣልጎሪዝም ኣለዎም። ባዕሎም ዝጽብጽብዎ ነገር ኣይኮነን፣ መሳርሒታት ኣለዎም። ግን ብኡ ወሲኖም ጨረታ ከፍሉ፣ ኣነ ነዚኣ 1000 ክንዚ ከፍለላ እየ ይብል። ዩቱብ ከኣ ነቲ ዝለዓለ ትህቦ። እቲ ዝሰምዓካ ዘሎ ሰብ ኢኮኖሚያዊ መነባብርኡ ከመይ እዩ? ዝነብረሉ ዘሎ ሃገር ከመይ እዩ? ቁጽሩ ክንደይ እዩ? እዚታት ኩሉ ኣልጎሪዝም ኣትዩ። ንኣብነት ትግርኛ ክንደይ ኣሎ ናይ ትግርኛ ሰብ? በዚሑ እንተተባህለ 5 ሚልዮን ገለ እዩ። ምስ ህንዲ፣ ምስ ዓረብ፣ ምስ ፈረንሳይ፣ ምስ እንግሊዝ፣ ምስኦም ክወዳደር ኣይክእልን እዩ። ራብዓይ፣ ሓደ ቪድዮ ናይ 20 ደቂቕ እንድሕር ኣሎ ንኣብነት፣ እንድሕር 10 ደቂቕ ካብኡ ርኢኻ 50% ትርኢ ኣለኻ ማለት እዩ። ስለዚ ካብቲ ዝመጽእ ዘሎ 50% ኣድቨርታይዝመንት ኢኻ ትርኢ። ስለዚ እቲ ዋጋ ብኡ እዩ ዝጽብጸብ። ቪድዮ ስለ ዝርኢኻ ጥራሕ ኣይኮነን። ሓንቲ ቪድዮ ኣቲኻ ኣድቨርታይዝመንት ከይርኢኻ ገለ ከይርኢኻ 2 ደቂቕ ጥምት ኣቢልካ እንድሕር ወጺእካ ኣይቁጸርን እዩ እዚ። ግን ቪው እዩ ዝቑጸር። 2 ደቂቕ ስለ ዝርኢኻ ከም ቪው ይቑጸር እዩ። ግን ካባኻ እቶት የብሉን እቲ ቻነል። ሓሙሽተ፣ ነጋሪት ከ ወርሒ ክንደይ ትእቱ? ሕጂ ይነግረኩም። ተጸበዩ፣ ሕሰቡ፣ ገምቱ። ቅድሚ ዝኣገረ ክትፈልጡለይ ዝደሊ፣ እዚ ቻነል ምእንቲ እቶት ኢለ ኣትየዮ ነይረ እንተዝኸውን፣ ካብ ቁጽሪ 10 ኣይምሓለፍኩን ነይረ። ቁጽሪ 10 ሽዓ ጥቕልል ኣቢለ፣ ኦ፣ ኣይተዋጽኣንን እዚኣ ኢለ ቀደም ገዲፈኩም ምኸድኩ። ንገንዘብ ኢለ ኣይኮንኩን ኣብዚ ዘለኹ። እቲ ፕሮግራማት ግን ከም ትፈልጥዎ ብዙሕ ሰብ ናዕቢ፣ ባእሲ፣ ቋይቋ፣ እዚ ስቕ ኢሉ ዘይረብሕ ነገራት ስለ ዝፈቱ፣ እቶም ምእንቲ ገንዘብ ዘለዉ ከምኡ እንድሕር ደሊኻ ከምኡ እዮም ዘቕርቡልካ። ርስሓት እንተደሊኻ ርስሓት የቕርቡልካ፣ ቋይቋ እንተደሊኻ ቋይቋ የቕርቡልካ፣ ጸርፊ እንተደሊኻ ጸርፊ የቕርቡልካ፣ ሙዚቃ እንተደሊኻ ከዓ ሙዚቃ የቕርቡልካ። እዚ ኩሉ ናይ ንግዲ እዩ፣ ሽግር የብሉን፣ ከከም ናቶም ይግበሩ። ኣነ ግን ከምኡ ኣይገብርን እየ። ነጋሪት ክሓስበላ ከለኹ ልክዕ ከምዚ ላይብረሪ ገይረ እየ ሓሲበያ። ትመጽእ ተንብብ፣ ኣሽሓት መጻሕፍቲ ኣሎ፣ ደስ ዝብለካ ኣለዎ፣ ደስ ዘይብልካ ኣለዎ። ስለዚ ነጋሪት ከኣ ከምኡ እያ። ንሓደ ሰብ እዚኣ ደስ ትብሎ፣ ንሓደ ሰብ ከኣ እታ ካልኣይቲ ፕሮግራም ደስ ኣይትብሎን። ግን ብሓፈሽኡ ላይብረሪ እያ። ከምኡ ገይረ እየ ሓሲበያ፣ ከምኡ ገይረ ከኣ ዘስርሓ ዘለኹ። ከምኡ ስለ ዝኾነ እየ ከኣ ኣብ ዝሓለፈ ወርሒ ንኣብነት 25,000 ዶላር ኣእትየ። ቀስ በሉ፣ ቀስ በሉ፣ ቀስ በሉ። ሕጂ ከኣ ውፅእ ኢልኩም 25 እንድሕሪ ዘእቱ ገለ ከይትብሉ። ተጸበዩኒ፣ እላገጽ እየ ዘለኹ። ዝርዝሩ ኩሉ ክነግረኩም እየ። ግን ብዕራይ ናብ ዘበለ የብል ዕርፊ ጽንዕ ድዩ ዝበሃል? ኣነ ዕርፊ እየ ዘጽንዕ። እቶት እንታይ መጺኡ እንታይ መጸን ኣይግድሰንን እዩ። ገንዘብ ተዝረክብ እምቧእ መዕረፍኩም ከማን እዚ ዓመት ዓመት ሓግዙና ገለመለ ካብኡ መዕረፍኩም ነርኩም። እቶም ምእንቲ ገንዘብ ዝሰርሑ እሉያት እዮም። ዘይፈልጦም ሰብ የለን። ትፈልጥዎም ኢኹም ንስኹም። ናይ ፖለቲካ እቶት ኣሎ፣ ናይ ካልእ ነገራት እቶት ኣሎ። እተን ፎር ፕሮፊት ዝተመስረታ ቻነላት ትፈልጥወን ኢኹም። ኣነ ፕሮፊት ጌጋ እዩ እብል የለኹን። ነጋዶ ኣለዉ፣ ንኣብነት ብጣዕሚ ሳክሰስፉል ዝኾነ ቻነል ዘለዎም። እምቧእ ሓይሊ ይሃብ፣ እዚኦም ብጣዕሚ የሐጉሱኒ። ስርሖም ኣብ ዩቱብ ኮይኑ፣ ኣብ ካልእ ሶሻል ሚድያ ኮይኑ ፕሮሞት ገይሮም ገንዘብ ዝኣክቡ፣ እዋእ ይሃቦም ዝያዳ፣ ያሬት ሚልዮነራት ዝኾኑ። እቶም ዘሕዝኑኒ እቶም ምእንቲ ሃገርን ምእንቲ ህዝብን ምእንቲ ቃልስን ኢና ንዛረብ ዘለና ዝብሉ ንሳቶም እዮም ዘሕዝኑኒ። እቲ ስርሖም ቀንዱ ፎር ፕሮፊት እዩ። ንዓቶም ኪዱ ናይ ሰናቲምን ናይ ዶላራት ንበልዎም። ካብ ዩቱብ ጥራሕ ኣይኮነን ከማን ካልእ ኣታዊ ከማን ኣለዎ። ሕጂ ንዓቶም ተመዓትዎም። ንዓና እዞም ተኻታት ግደፉና። እሞ ባእሲ ዝደሊ ባእሲ ሃቦ፣ ደርፊ ዝደሊ ደርፊ ሃቦ፣ ቋይቋ ዝደሊ ቋይቋ ሃቦ። እቶም መሓዙተይ ግን እቶም ንጹር ተልእኮ ዘለዎም ልክዕ ከምዚ ናተይ ጸጋም የማን ዘይበሉ ነቲ ዘገልግልዎ ዘገልግሉ ዘለዉ ብቕንዕና ሓይሊ ይሃቦም። ዓብሊልና እንዲና። እሞ ሕጂ እንታይ ከይብለኩም ብዛዕባ ነጋሪት ከዕልለኩም። ዝኾነ ፕሮግራም ከየጽናዕክዎን ከይመርመርክዎን ይጠቅም እዩ ከይበልክዎን ኣየውጽኦን እየ። ካልኣይ ኣብዚ ሴልስ ኣንድ ማርኬቲንግ እዩ ድሕረ ባይታ ይነገረኩም ነይረ። ኣቕሓ ክትሸይጥ ወይ ገለ ሴልስ ክትገብር ክትከይድ ከለኻስ እቲ ዓሚል ከተኽብሮ ኣለካ። ግዜኡ ከተጥፍኣሉ የብልካን። ገለ ሓቲቱካስ ዋእ ሓቲተ ክመጻካ እየ ገለ ክትብል የብልካን። ብዛዕባ እቲ ትሸጦ ዘለኻ ኣቕሓስ ምሉእ ኣፍልጦ ክህልወካ ኣለዎ። ኩሉ ፈሊጥካ ክትከይድ ኣለካ። ኣብኣ እንድሕር በጺሕካ እታ መሸጣ ሸጢካ ክሎዚንግ ይበሃል። ክሎዚንግ ጌርካ ክትመጽእ ኣለካ። እንተዘይኮነ ዘርጠብጠብ እንዳበልካ ነቲ ሰብ ትንዕቆ ኣለኻ ማለት እዩ። ካልኣይ ግዜ ኣይጽውዓካን እዩ፣ ኣይገዝኣልካን እውን እዩ። ሴልስማን ሻርፕ ጽቡቕ እዮም ዝኽደኑ። ስለምንታይ? እታ ሓንቲ መሰረት ናይዚ ስራሕ እዚ እንታይ መስለኩም? ኣብቲ ትኸዶ ዘለኻ ሰብ ክብረት ከተርእዮ ክትክእል ኣለካ። ጓልኩም ክሓጸየልካ ዶ ጀልገድገድ ኢልካ ትኸይድ ኢኻ። ጽቡቕ ተኸዲንካ ኢኻ ትቐርብ። ወይ ከኣ ኣብዚ ቴሌቪዥን ገለመለ እንድሕር ርኢኹም፣ ኣብ ፕሮግራም ክወጽእ ከሎ እቶም ብሮድካስተርስ ገለ መዓት ሜክኣፕ ኣሎ፣ በዚ ሉቺ ዝሕዝ ኣሎ፣ በዚ ድምጺ ዘመዓራሪ ኣሎ፣ በዚ ገለ ኣሎ፣ 20 30 ሰባት እዮም ዝሰርሕዎ። ንሕና ግን ኩሉ ናባና እዩ። እሞ ከምኡታት ጸገማት ክትርእዩ ከለኹም ወይ ሓደ ሓደ ግዜ ድምጺ ይበላሾ፣ ስቱድዮ ስለ ዘይብልና ኣብ ገዛና ንሰርሕ፣ ኣብ ገለ ንሰርሕ፣ እዚ ሽግራት እዚ ስለ ዘሎስ ክትርድኡልና ፈትኑ። ካፍሉን እዚኣን ከምዚኣ እንተትኸውን፣ እዚኣ ከምዚኣ እንተትኸውን፣ ገለ ኢልኩም ሃቡኒ፣ ኣነ እውን ክዕዘቦ። ምኽንያቱ ንስኹም ትርእይዎ ዘለኹም ናትኩም ሓሳባት ክፈልጥ ኣይክእልን እየ እንተዘየካፈልኩምኒ። እዛ 20 ደቂቕ ከኣ ስቕ ኢለ ካብ ሰማይ ኣይኮንኩን ኣምጺኤያ። መጀመርያ ክጅምር ከለኹ ሓቲተ እየ። እቶም ዝነበሩ ፈተውተይን ተዓዘብተይን ዝነበሩ ሰርቨይ ገይረ እየ። ክንደይ ይሓይሽ? ገሊኦም ነዊሕ ይብሉ፣ ገሊኦም ሓጺር ይብሉ። ስለ ዝተጸገምኩ እስከ ካብኣቶም ክሰምዕ ኢለ። መብዛሕቶም ኣብ 20ታት ስለ ዝነበሩ 20 ደቂቕ ኢለ ቆሪጸያ። ገሊኣቶም ነይሮም፣ "እዚ ሓጺሩ እንዲ እንታይ እዩ? ገለ ሰዓት 2 ሰዓት ግበረልና" ገለ ይብሉ። ገሊኦም ከኣ ነዊሕ ይብሉ፣ ገሊኦም ገለ ይብሉ። ሕጂ እዛ 20 ደቂቕ ፕሮግራም ዝገብራ ብውሕድ 20 ሰዓት ትውድኣለይ። ገሊኡ 30 ዝበጽሕ ኣሎ። ንኣብነት እዛ ቪድዮ ናይ ሎሚ መብራህቲ ከደላድል፣ ማይክሮፎን ክቕርብ፣ ካልእ ነገራት ክገብርሲ ብዙሕ ግዜ ወሲድለይ። ድሕሪኡ ወላ ኣለኹ ኢለ ኮፍ ኢለ ዓረር ሰዓት ምሉእ ደሓን እንተሪኢኹስ እታ ሬኮርድ ከይጸበጥኩዋ። ሱቕ ኢላ ጥራሕ ትስእለኒ ዘላ እንዳመሰለኒ ሃለው ክብል ንበይነይ። ከም እንደገና እየ ሎሚ ዝገብራ ዘለኹም። ሕጂ ከምዚታት ኣሎ ኩሉ ግዜ። ግን ስቱድዮ እንተኾይኑ ማኔጀር ኣሎ ናይ ስቱድዮ፣ ሳውንድ ኢንጂነር ኣሎ፣ ገለ ኣሎ፣ ኩሎም ሰስርሖም ኣሳሊጦም ስለ ዝመጹ መጺካ ኮፍ ኢልካ ተዛሪብካ ትኸይድ ከምዛ ናይ ፌስቡክ። ግን ክሳብ ሕጂ ወርሓዊ ኣታዊ ናይ ነጋሪት ኣይነገርኩኹምን ዘለኹም። ደሓን ተጸበዩ ቁሩብ። ክንደይ ኣእትየ ይመስለኩም ኣብ ጃንዋሪ? ሕጂ ኩልኹም ባዕልኹም ኣርምዋ እታ ግምትኩም። ኣብ ወርሒ 1፣ ዝሓለፈ ወርሒ 1፣ 140 ዶላር ኣእትየ። ኣጣቕዑ። እዚ ከኣ ዓቢ ኣታዊ ኢለ እየ ዝቆጽሮ። ኣነ ንዩቱብ ኣይኮንኩን ዝሰርሕ፣ ንዓኹም እየ ዝሰርሕ ዘለኹ። ንስኹም እንድሕር ተጠቂምኩም፣ ንሱ እዩ እቲ ጻማ ናተይ። ኣብ ጃንዋሪ ኣርባዕተ ቪድዮታት ሰሪሐ። ብገምጋም 25 ንበለን ኣርባዕቲአን 100 ሰዓት ሰሪሐለን ማለት እዩ። ናይ 100 ሰዓት ጻማይ ከኣኒ 140 ዶላር መጺኡኒ። ኣብ ሰዓት ክንደይ ኣእትየ ማለት እዩ? ሚኒመም ዌጅ ቅርሽን 40 ኣእትየ። ብናቕፋ ክንደይ? ብናቕፋ ብዙሕ እዩ፣ ደሓን እዩ። ብናቕፋ ንሕሰቦ። ክሳብ ሕጂ ካብ NGO ይኹን ካብ ገለ ይኹን እዛ ኢድ እዚኣ ሳንቲም ካብ ካልእ ተቐቢላ ኣይትፈልጥን እያ። ክትፈልጡለይ እዚኣ ጥራሕ ደልየኩም። እሞ ዝብሎ ዘለኹ ናብራስ ፋንድሬዚንግ ጀሚርና ኣለና፣ ሓግዙና ኢለስ ዕጹው ዘየብላ ስለምንታይ እዚ ኩሉ ዝዛረብ ዘለኹ? ግን ክዛረብ ኣለኒ፣ ምኽንያቱ every moment is a learning moment። ዝኾነ ኣጋጣሚ ክረክብ ከለኹስ እቲ ዘለኒ ኢንፎርሜሽን ከመሓላልፍ እደሊ። መዓስ ከም ዝጠቕሞ እቲ ሰብ ኣይፈልጥን እየ፣ ግን እቲ ዘይፈልጥ ዝነበረ ብዙሕ ኣሎ። ሕጂ ኣነ I know እዚ ናይ ዩቱብ ገንዘብ ከመይ ከም ዝመጽእ ዘይፈልጥ ሰብ ኣሎ፣ ንዕኡ ኣፍልጦ እዩ። ክጠቕሞ ክእል ክጠቕሞ ኣይክእልን ኣይፈልጥን፣ ግን ሓበሬታ እዩ፣ ኣፍሲሰዮ ኣለኹ። ጠቒሙኩም ጽቡቕ፣ ተዘይጠቐመ ከኣ መዘናግዒ ኢልኩም ቁጸርዎ። ገሊኦም ሰባት ኣለዉ ቃልሲ ከምዚ ዕሽነት ገይሮም ዝቆጽርዎ። ስለምንታይ ኢኻ ነፍስኻን ገንዘብካን ገለመለን ተጥፍእ ዘለኻ ገለ ኢሎምሲ ይግረሙ። ኣነ ግን መማህራን ነይሮምኒ። መማህራነይ እቶም ኣብቲ ቃልሲ ዝፈለጥክዎም ዝተሰውኡን ዘለውን መቓልስተይ ዝነበሩን እዚኦም እዮም መማህራነይ። ሓደ ሰብ ኣብ ቅድሜኻ ህይወቱ ይህብ ነይሩ፣ ስለምንታይ ህይወቱ ዝሃበ ኢለ ክሓትት ንዓይ ነውሪ እዩ። ሕጂ ወዮ እኳ ደኣ ንርእዮ ኣለና፣ ገሊኦም እምበር እቲ መስዋእቲ ከም ቀሊል ጌርካ ተወሲዱ፣ እዚኣቶም ሸፋቱ እዮም ኣይተሰውኡን ከማን ንበሃል ኣለና። ግን ኣነ ናቶም ተማሃራይ እየ። ናይቲ ግዜ ቃልሲ ዝነበረ ወኒ፣ ናይቲ ግዜ ቃልሲ ዝነበረ ውፈያ ናቱ ተማሃራይ እየ፣ የኽብሮ እየ። ሰብ ምእንቲ ሃገሩ፣ ምእንቲ ህዝቡን ምእንቲ ፓብሊክ ሰርቪስ ክሰርሕ ከሎስ ክኽበር ዘለዎ እዩ። ምእንቲ ናብራ ናይ ካልኦት ከመሓይሽ፣ ምእንቲ ናይ ካልኦት ነጻነት ክረክብ ዝጽዕር ሰብ፣ ፍትሒ ክረክብ ዝጽዕር ሰብ ብነፍሱ ክኾርዕ ዘለዎ እዩ። እዚታት ዘይኣምን እንተኾይኑ ግን ገለ ክብሪ የብሉን። ጾር እዩ ነዛ ዓለም። እዛ 8 ቢልዮን ዘለዋ ሰብ ካብ ኩሎም እቶም 8 ቢልዮን ንሱ ይኸብድ። እዚ ኣረኣእያይ። እዚ ክብርታት እዚ ከኣኒ ንድሕሪት ዝስሕበኒ እምበር ምእንቲ ገንዘብ ተዝኸውን ነዛ ነጋሪት ፋኛቱራ ገይረ ከመይ ገይረ ሰብ ከም ዘምጽኣላ ጠፊእኒ ኣይኮነን። ማርኬቲንግ እየ ዝሰርሕ ነይረ ምሉእ ህይወተይ። ግን ንሱ ኣይኮነን ድልየተይ፣ ንሱ ኣይኮነን ዕላማይ። ኣብ ርእሲኡ ከኣኒ እዚ ለንቅነ ከምኡ እንዲኹም ኢልኩምኒ፣ እቲ ፋኛቱራስ ከይትወርድ ኩልኹም ከምኡ ኢኹም ኢልኩምኒ። እቲ ትብልዎ ዘለኹም ክሰምዖ ናይ ግድነት እዩ። ስለዚ እየ ምስቶም ጥዑያት ሃገራውያን ሓለይቲ ጽፉፋት ሰባት ኣብ ጎንኹም ደው ክብል ዝወሰንኩ። ንስኹም ከኣ ኣብ ጎነይ ደው ክትብሉ ጽዋዕኩም ኣለኹ ሎሚ። ወላ እዞም ህግደፋውያን፣ ወላ እዞም ካልኦት ከማን፣ እንተ ደኣ ዘረባይ ክጽመምዎ ዝኽእሉ ኮይኖም፣ መርሓባ ይምጽኡ። ጆርጅ ቡሽ እንታይ ይብል ነይሩ? "No child left behind" ዝብል ነይሩ። ጭርሖ ነይርዎ። ዝኾነ ቆልዓስ ካብ ቤት ትምህርቲ ድሕሪት ክተርፍ የብሉን፣ ኩሉ ክመሃር ኣለዎ ገለ ኢሉ ከምኡ ፖሊሲ ውፅኡ ነይሩ ሓደ ግዜ። ሕጂ ከዓኒ ኖ ህግደፍ ሌፍት ቢሃይንድ ሓሳስብኦም ተቐየሩ። ሰብ ከምኦም ምዃንና፣ ደቂ ሃገር ከምኦም ምዃንና፣ ካብኦም ንላዕሊ ከም ንሓልየላ እታ ሃገር፣ ሰብ ክንጭቁን ከዓ ድልየት ከም ዘይብልና ከምኦም ተወሓደ ዝምፈለጡ ከም ሰብ ከዓኒ ቁሩብ ነፍሶም መሓኸኹ ክመዓራረዩ ምኽኣሉ እብል። ስለዚ ንሳቶም ከማን ክመፁ መርሓባ። እንደገና ኣብቲ ጸብጻብና ክንምለስ፣ ኣብ 2022 ሓገዝ ዝወፈዩ ሰባት 80ን ገለን እዮም፣ 100 ከማን ኣይበጽሑን። ኣብዚ ነጋሪት 25 ገለ መለን ሽሕ ኣለዉ። ኣብቲ ዝጥቀምሉ ከዓኒ መዓታ ሽሓት ኣለዉ፣ ሳብስክራይብ ዘይገበሩ፣ ኣብ ዓዋተ ከምኡ ብዙሓት እዮም ዝጥቀሙ። ግን እቶም ኦኬ ሕጂ የድሊ እዩ ቁሩብ እጃምና ክንገብር ዝበሉ 81 ሰባት ድዮም 82 ሰባት እዮም። ካብዞም ኩሎም ሲ 500 ሰባት ኦኬ ንሕናስ 100 ዶላር፣ 50 ዶላር ኣብ ወርሒ፣ ኣብ ዓመት፣ ኣብ ወርሒ ከማን ዝኽእሉ ኣለዉ፣ ክንከፍል ንኽእል ኢና ኢሎም ሲ ካብዚ መዓልቲ መዓልቲ መፂእካ ኣንቱም ሰባት ገለ መለ ገለ መለ ካብ ምባል ሲ ከድሕኑና ዶ ይምኽኣሉን? ኩሉ ሰብ እንተዝመፅእ ከዓኒ እዞም 25,000 ዝብሎም ዘለኹ ኮኒ 1 ዶላር እንድሕር ከፊሎም እኮ ኣብ ዓመት ቅርሺ ቅርሺ ጥራሕ እንተዝኸፍሉስ 2 ዓመት ኣይንተዛርብናን ነርና። ክስታዕ 2 ዓመት ደኣ ኣይንፀንሕን ንኸውን እምበር ኣብ ብዙሕ ጾር ኣይኮነን። ግን ኣለዉ ጥዑያት ሰባት። እዞም 81 ዝበልኩኹም እዚ ኩሉ ናይዞም 81 ሰባት እዩ። ብተደጋጋሚ ዓመት ዓመት ገላቶም ዝድርብዩ ከምኡታት ብዙሕ ኣይንርእይን ኢና። ልማት ኢሎም 200፣ 300 ዓመት ዓመት ፈቐዶ ከምዚኣ በልናስ ድርቢ ድርቢ ዘብሉ ኣለዉ። እቶም ካልኦት ከ ኣለዉ። ኣብታ ወስ ክትመፅእ ከለኻ ወስ ዘየላ። ኤኒወይ ደሓን ባህርያትና ጌርና ንሪኦ ድኹማት ኢና። ኣብቲ ኮሌክቲቭ ስራሕ ብናይ ተሓባቢርካ ናይ ምስራሕ ስራሕ ብጣዕሚ ድኹማት ኢና። ዳሕራይ ከዓኒ ይወናበዱ እንዲዮም መሳኪን እዚኦም። ሲኣይኤ ትኸፍሎም እያ። ኣብ ዓዋተ ከምኡ ገይሮም ኣቃልሱና ነይሮም ህግደፍ። ሲኣይኤ ትኸፍሎም እያ፣ ወያነ ትኸፍሎም እያ፣ ገለ ትኸፍሎም እያ። ሕጂ ገለ ተልካስ እዋ ኣንቱም ሰባት መን እዩ ዝቕበሎ ዘሎ? ንሕና መፃና የሎን ግን ይኸፍሉ ህልዉ ከማ እንታይ ፈሊጥና። ግን እቲ ዝቕበሎ ዘሎ መን እዩ? ምናልባት ትፃወቱልና ከይህሉስ ኣንታ ዋላ ፍርቁ ውሰድዎ፣ በስታ ፍርቂ ኣስደዱልና እታ ትመፅእ ዘላ ንብል ነይርና። እሞ ሕጅስ ክኢልኩም ኣይከኣልኩም ብዘየገድስ ንስኹም ከም ዘለኹምና ካልእ የብልናን። እቶም ናይ ህግደፍ ካብ ብቕድሙ ኣይሕግዙናን እዮም። ሎሚ ዓመት ከኣ እቶም ንሕና ምስ መንግስትና ወላ ብቓል ከማን ዝደናገጹ ዝነበሩ ንሳቶም ከማን ኣይሕግዙናን እዮም። ንሕና እዚ ዓሌት እዚ ዝገለ እዚ ዝብሉ ኩሉ እዚ ዓሌታት ብዓሌት ዝሕግዘና ሰብ የብልናን፣ ወላ ብሃይማኖት ዝድግፈና የብልናን። ንሕና ክርስትያን ኢና፣ እዛ ቻነል እዚኣ ንክርስትያን ትሕግዝ እያ ዝብል የለን፣ ወይ እዚኣ ንእስላም ትሕግዝ እያ ዝብል የለን። ከምኡ የብልናን። ስለዚ እቶም ምእንቲ ኤርትራ፣ ምእንቲ ቃልሲ ኤርትራ፣ ምእንቲ ህዝቢ ኤርትራ ብኡ ኣሚኑ ሰብ ክሕግዝ ዝደሊ መርሓባ፣ ንስኹም ኢኹም። ንስኹም እንድሕሪ ደንዚዝኩም፣ ኻላስ ንድንዝዝ ንሕና ከኣ ካልእ ምርጫ የብልናን። ብጎፋንድሚ 6,251 ናይ ዓመት ወፈራ ሓደ ሰብ ብቸክ ከፊሉ፣ ካልኦት ከኣ ብባንክ ዳይሬክት ዲፖዚት ዝገበሩ ኣለዉ፣ ገለ ከኣ ብፔይፓል ከፊሎም። እዚኦም እዮም እቶም 80ን ገለን ሰባት። ድምር 8,900ን ገለ ኣቢሉ ይመጽእ እዩ። ሓሊፍና ኢና። ሕጂ 3,000 ድዩ 4,000 ዕዳ ሒዝና ኢና ንኣቱ ዘለና ኣብዚ ዓመት። ባጀት ናይ ሎሚ ዓመት ከኣ 12,000 እዩ። ነዚ 12,000 ክንድዚ ትንፋስና ዝበለቕና፣ እተን ዕዳ ከኣ ምስ ኣተን ኢልና 16 እንተጌርናየንስ እንታይ ደሓን ከም ዝሃበና ኢልና እተን 4,000 ኣልጊስና እንደገና እቲ 12 ንምነ ኣለና። ሎሚ ዓመት እቲ 12 እንድሕር ዓጺኹምልና ብጣዕሚ ክንሕጎስ ኢና። ካልኣይ ከኣኒ ንሕና ፋንድሬዚን ኣይኮነን ስራሕና። ፕሮግራማት ከቕርብ፣ ክጽሕፍ፣ ክትንትን፣ ኣብቲ ዘድሊ ምርኽኻባት ከኣኒ ክሕግዝ ግዜ ኣብኡ ከጥፍኦ እየ ዝደሊ። ኣብ ፋንድሬዚን እታ ዝኸፍአት ግዜ እዚኣ እያ። ኣብቲ ክሬቲቪቲ ናተይ ትቐትለኒ፣ ፍራስትሬት ትገብረኒ፣ ኣይፈትዋን እየ ብሓጺሩ። ኣብ ሰሙን፣ ኣብ 2 ሰሙን፣ ኣብ 3 ሰሙን ተክ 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 ተባሂላ እንተትወጽእ፣ እንተዘይወጸት ግን ቢል መጸ፣ ሽግር መጸ፣ ቢል መጸ፣ ሽግር መጸ። ምስኡ ክትጻበብ ጥራሕ ብዙሕ ጸገም እዩ ዘምጽእ። እቲ ሰብ ክሕግዝ ከሎ ከማን ገጽ እንዳረእየ ኮይኑ ኣብ ባልገ የብልናን። መን እዩ ባልገና? እዞም ሃገሮም ትፈትዉ፣ እዞም ንገብሮ ዘለና ትድግፉ ሰባት ንዓኹም ኢና ክንጽበ፣ ካልእ ንጽበዮ የብልናን። ህዝቢ ኤርትራን ኤርትራን ይጠቓልል። ነዚኣ ነገር እዚኣ ዝኣምነላ ወይ ነዚኣ ክድግፍ ዘሎ ወይ እዚ ዝግበር ዘሎ ጽቡቕ ክድገፍ ዘለዎ እዩ ዝብል እንተኾይኑ መርሓባ። እሞ ንወይሓልኩም መስለኒ ተማሒርኩም፣ ኖ፣ ኣይተማሓርኩምን። እዘን 12,000 ከይመጻ ኣይተማሓርኩምን ዘለኹም። ኣይትግብእን እያ። ተማሒርኩም ኣለኹም።